እቲ ፃውዒት ሓደ ካብቲ ዓዚም ዝኾነ ስራሕ እዩ። ዳዕዋ ኢለላህ ማለት እየ ዝብለኩም ዘለኹ። ዳዕዋ ኢለላህ። ኣነ ዓብዪ እየ፣ ሎሚ እንታይ ዳዕዋ ክገብር ክብል የብሉን። ንእሽተይ ድማ ኣነ ንእሽተይ እየ፣ ሎሚ እንታይ ኢለ ኣነ ዳዕዋ ክገብር፣ ምስ ዓበኹ የርክበሉ ክብል የብሉን። ሃፍታም፣ ኣነ ሃፍታም እየ፣ ንዓይ ዝኸውን ነገር ኣይኮነን እዚ፣ እቶም ዘበሉ ይግበሩ ክብል የብሉን ሃፍታም። ፃውዒት ዳዕዋ ኩሉ እስላማይ፣ ሃፍታም ይኹን ድኻ፣ ዓብዪ ይኹን ንእሽተይ፣ ቃል ናይ ረቢ ዝኣምን፣ ቃል ናይ ረቢ ዝርዳእ ፃውዒት ከብፅሕ ኣለዎ። ስለዚ ኣብዚ እንድሕር ተሰማሚዕና ክቡራት ሰማዕትና፣ ንሕና ብኤርትራ ዘለና ሰባት ኣስላምን ክስታንን ኢና። ረቢ ስብሓን ወተዓላ ኣብ እስልምና ዘእተወና፣ ዓብዪ ሸሻይ ርዝቂ ዝሃበና እስልምና፣ ንዕኡ ኣመስጊና፣ ንክቡር ጎይታ ኣመስጊና፣ ነቶም ኣሕዋትና ክስታን ኣብ ዲን ኣልእስላም ክነእትዎም እዩ ዝግብኣና። ዲን ኣልእስላም ክነረድኦም እዩ ዝግብኣና። እንታይ ይብል ክቡር ጎይታ ኣብ ቁርኣን፣ እንታይ ይብል ኣብ ሱና፣ እንታይ ማለት እዩ ዲን ኣልእስላም ኢልና ከነረድኦም ይግብኣና። ቅድሚ ድማ ክቡራት ሰማዕትና፣ ቅድሚ ፃውዒት ምግባር ብኣፍና፣ ፃውዒት ክንገብር ኣለና ብተግባርና። እቲ ክስታናይ ሓውና ኣብ እቲ እስልምና ናህና ኣብ ነብስና ክሪኦ ኣለዎ፣ ኣብ ተግባርና ክሪኦ ኣለዎ፣ ኣብ ስራሕና ክሪኦ ኣለዎ፣ ኣብ ኣዘራርባና ክሪኦ ኣለዎ። ንሕና ሓሰውቲ እንድሕር ኮይና ንዓ ኣይትሓሱ ክንብሎ ኣይቅበለናን እዩ። ንሕና ሰተይቲ መስተ እንተ ደኣ ኮይና፣ ወልዕያዙ ቢላህ፣ ንዕኡ መስተ ኣይትስተ ክንብሎ ኣይቅበለናን እዩ። ንሕና ከይድና ኣብቲ መቃብር ሼክ ኣደም ኣልኪዳኒ፣ ሼክ እከለ፣ ሼክ እከለ እንድሕር ኮይና፣ ንዕኡ ንዓ ማርያም ኣይትበል፣ ንዓ የሱስ ክርስቶስ ኣይትበል ክንብሎ ኣይንኽእልን ኢና። ንሕና ንቕድም እቲ ሃይማኖትና ክጸሪ ክጸፍፍ ኣለዎ። ክቡራት ሰማዕትና፣ ንሕና ፍዕለን ሰዓብቲ ናይ ሰይድና መሓመድ ዓለይሂ ሰላም ንክንከውን ሙሉእ ዘይጉዱል ክንሕዝ ኣለና ካብ ዲን ኣልእስላም። እወ፣ ኢለ ለመም ሓደ ሓደ ጉድለት ካብ በኒ ኣደም ዘይተርፍ ጉድለት ክርከብ ከሎ፣ እዚ ረቢ ስብሓን ወተዓላ ይሳምሖ እዩ። ላኪን ንሕና ደይንሰግድ፣ ንዓ ስገድ ክትብሎ ንክስታና ኣይሰምዓካን እዩ። ንሕና እንድሕር ደኣኒ ሓረጣ ንበልዕ እንተ ደኣ ኮይንና፣ ወልዕያዙ ቢላህ፣ ኣብቲ ምግዛእን ምሻጥን እንድሕር ንሕሱ እንድሕር ኮይንና፣ ብደይ ሓቂ እንድሕር ንበልዕ እንተ ደኣ ኮይንና፣ ከመይ ጌርና ንሕና እስላም ክንከውን? ንሕና ክቡራት ሰማዕትና እንድሕር ንጠልም እንተ ደኣ ኮይንና፣ ንጠልም፣ ሰብ ኣማና ሂብና፣ እዚ ገዛ እዚ ብሽምካ ግበሮ፣ ጽባሕ ንግሆ ምስ ተዓረየ ዓድና ክመጽእ እየ ኢሉ እንድሕር ኣማና ክበካ ከሎ፣ ነቲ ኣማና ትበልዖ እንድሕር ኮንካ፣ እንዳረኣኻ እንዳሰማዕካ፣ ከመይ ገይሩ ክስታናይ ጎረቤትናሲ እዚ ወዲ ክንድዝን በላዊ እንዳሰምዐስ ኣብ ዲን እስላም ክኣቱ? ስለዚ እዚ ወዲ ክንድዝን ዳሕራይ ንሕና ንብል ዓድና ከፊእና፣ ሕማቕ መንግስቲ ተሊጡልና፣ ከምዚ ኢና ንዛረብ። ኢድ ገባሪት ጸናሒት ክቡራት ሰማዕትና፣ ኢድ ገባሪት ጸናሒት ወላሂ።